ናይ ህዝቢ ድልድል ቃና ታሪክ ናይ ንሽቶ ዓቢ ኤሪሳት ድምፂ ውፁዓት ድምፂ ዕቡሳት ካብ ማእከል ከተማ ኑርንበርግ ጀርመን ካብ ዝርከብ ስቱድዮ መስትያት ቤትና ዕዙ ሰላምታና ይብፃሕኩም ክቡራት ተኸታተልትና ከመይ ትውዕሉ ኣብ ውሽጢ ኤርትራ ኣብ ትሕቲ ጭቆና ሃግደፍ ኮንኩም ብመገዲ ሳተላይት ቴሌቭዥን ኤሪሳት ከምኡ ውን ኣብ ዝተፈላለየ ሃገራት ፋሕ ኢልኩም ብዝጠዓመኩም ኣገባብ መደባትና ኣብ ምክትታል ዘለኹም ሰናይ ምክትታል ክኾነልኩም እናተመንና ንሎሚ 26/2019 ሓንቲ ካብ ከተማ ካምፓላ ኡጋንዳ ዝተላእከተልና ፅሕፍቲ ናባኹም ክነብፅሐ ኢና ክሳብ ፍፃመ መደብና ምሳና ፅንሑ ዶባት ኤርትራን ኢትዮጵያን ድሕሪ ምፍርራም ውዕል ሰላም ዳግም ካብ ዝዕፆ ልዕሊ ሓደ መንፈቕ እኳ ሓሊፍዎ እንተኾነ ብዙሓት ኤርትራውያን ግን ነቲ ዶብ ከም ቀደሞም ብዘይሕጋዊ ኣገባብ ምስጋሩ ዶዋ የበሉን ግደ ሓቂ ኣብዚ እዋን ነዚ ዶብ ክትሰግሮ ከምቲ ቀደም ኣዝዩ ፅንኩር ኣይኮነን ቀደም በዚ ዶብ ጥሒዝካ ናብ ኢትዮጵያ ንምእታው ሂወት እዩ ዝኽፍል ነይሩ ገለ ስደተኛታት ብጥይት ሓለውቲ ዶባት ገለ ከዓ ብኣራዊት በረኻ ክብርቲ ሂወቶም ዝሰኣኑ ማእለያ የብሎምን ብዓይኒ ገንዘብ እውን ነዚ ዶብ ንምስጋር ክሳብ ኣሽሓት ዶላራት እዩ ዝሓትት ነይሩ ሎሚ ብተዛማዲ መንገዲ እግሪ ደኣ ይነውሕ እምበር ዶብ ሰጊርካ ናብ ኢትዮጵያ ምእታው ክሳብ ክንዲዚ ኣሸጋሪ ይኮነን እምበኣር ኣነ እውን ከም ሰበይ ኣብ ኤርትራ ዕድመ ንእስነተይ እናረእኽዎ ቅቕምስል ስለ ዘይመረፅኩ ሃገረይ ገዲፈ ክስደድ ከም ዘለኒ ምስ ነብሰይ ተማኺረ ተሰማማዕኩ እታ ናይ ቁርፂ ውሳነ መዓልቲ ግን ከይኣኸለት ነዊሕ ስለ ዝገበረት ኣብ መንጎ እቲ ዝረኣናዮ ጎደሎ ሰላም ተቐልቀለ እሞ ተመሊሰ ኣብ ሃገረይ ክፀንሕ ወሰንኩ ድሕረቲ ዝተነግረና ሰላም ውሽጣዊ ኩነታት ኤርትራ ክቕየር ብዘይምኽኣሉ ግን ንውሳነይ ዳግመ ግምት ገበርኩሉ እሞ ብመንገዲ ሰርሓ ዛላንበሳ ኣቢለ ናብ ኢትዮጵያ ኣተኹ ናብ ትግራይ ምስ ኣተኹ ከምቲ መብዛሕትኦም ኤርትራውያን ዝገብርዎ ተቐዳዲመ ናብ ማዓስከር ስደተኛታት ክኸይድ ኣይመረፅኩን ኩነታት ከፅንዕ ኣብ ከተማ መቐለ ንገለ ክልተ ቐነ ኣቢለ ተቐመጥኩ ድሓር ግን ኣብ ማዓስከር ስደተኛታት ኢትዮጵያ ዝተወሰነ ኪሎ ስርናይ እናበልዓኩ ኣይ ስራሕ ኣይ ትምህርቲ ክኸውን ስለ ዘይደለኹ ጉዕዞይ ናብ ማእከል ሃገር ማለት ናብ ከተማ ኣዲስ ኣበባ ገፀይ ኣምራሕኩ እታ ናብ ኣዲስ ኣበባ ክትወስደኒ ዝተሳፈርክዋ ኣባይ ባስ ዝተባህለት ኣውቶቡስ ግን ኣብ ክንዲ ብቐንዲ መስመር ብኽልል ኣምሓር ኣቢላ ናብ ኣዲስ ኣበባ እተእትወና መንገዲ ኣግፊሓ ብኽልል ዓፋር ኣቢላ ተኳሊላ ናብ ኣዲስ ኣበባ ምጓዓዛ ኣዝዩ ገረመኒ እሞ ምኽንያቱ ክፈልጥ ንሰባት ተወከስኩ እቲ ምኽንያት መስመር ፅርግያ ክልል ኣምሓራን ትግራይን ንልዕሊ ሓደ ዓመት ተዓፂኡ ከም ዘሎ ምስ ፈለጥኩ ግን ኣዝዩ ደንፀወኒ ኣብ ኢትዮጵያ ኣብዚ እዋን ከቢድ ናይ ፀጥታ ፀገማት ከም ዘለውን በረሃለይ ብዝኾነ ድሕሪ ናይ ሙሉእ መዓልቲ ኣድካሚ ጉዕዞ ብሰላም ናብ ኣዲስ ኣበባ ኣተና ኣዲስ ኣበባ ከም ወሪኣ ኣይፀናሓትንን ከምቲ ኣብ ኤርትራ ኮይነ ብቴሌቭዥን ዝዕዘባ ዝነበርኩ ከተማ ኮይና እውን ኣይረኸብክዋን ኣዝያ ገፋሕን ግዕዛይን ኮይና ሰማያታ በቲ ካብተን ኣዝየን ኣረገውቲ መካይን ታ ከተማ ዝወፅእ ፀሊም ትኪ ዝተበከለ እዩ ፅሬት ትሕቲ ዜሮ እዩ ኣብ መንጎ ሃብታምን ድኻን ዘሎ ፍልሊ ናይ ሰማይን ናይ መሬትን እዩ ብዝኸድካዮ ከበሮ ኣዛንካ ዝቐድድ ሙዚቃ ይስማዕ ምስ መሰየ ምንቅስቓስ ብሂወትካ ምጥላዕ እዩ ጉዳይ ሰረቕትን ምንዝርናን ሕልፍ ዝበለ እዩ ኣብ ማእከልታ ከተማ ስድራ ዘይብሎም ግዳም ሓደር ቆልዑ ተዘሪኦም ይረኣዩ እቶም ህፃውንቲ ነቲ ኣብ ዝባኖም ዝወርድ ጥሜትን ቁርን ምፅዋር ማስትሺ ኣብ ስፒኞ ኣሊኾም ይስሕቡ ቀረብ መጓዓዝያ ኣዝዩ ድሩት ብምዃኑ ብፍላይ ኣብ ናይ ስራሕ ምእተውን መውፅእን ሰዓታት ታክሲ ክትረክብ ዓብ ፀገም ኣሎ ብዝሒ ህዝቢ ከተማ ኣዲስ ኣበባ ዓቕልኻ ዘፅብብ እዩ ብተፈጥሮይ ህድእ ዝበለን ውሕስን ቦታ ስለ ዝፈቱ የመስለኒ እዛ ከተማ ብዙሕ ፅቡቕ ነገር እኳ እንተሃለዋ ንዓይ ግን ኣይመሰጠትንን ብዝኾነ ኣውቶቡስና ኣብቲ ኣብ ከተማ ኣዲስ ኣበባ ዝርከብ መስቀል ኣደባባይ ዝበሃል ጎልጎል ምስ ወረደትና
እቲ ክቕበለካ እየ ዝበለኒ ናይ ንእስነት ዓርከይ ክፅበየኒ ስለ ዝፀንሐ ሒዙኒ ናብቲ ዝቕመጠሉ ናብ ላፍቶ ዝበሃል ገዛውቲ ከደ እቲ ዓርከይ ዝቕመጠላ ገዛ 4/4 ኮይና 4 ኤርትራውያን ስደተኛታት ብሓባር ኣዋፂኦም እዮም ዝቕመጡላ ኣብታ ገዛ ብዘይካ ክልተ ዓበይቲ ፍርናሽን ገለ ውሑዳት ናይ ክሽነ ኣቑሑትን ካልእ ንብረት ኣይረአይን ሕሰብዎ ኣብዛ ገዛ ኣነ ሓምሻዮም ኮይነ ክንቅመጥ ማለት እዩ እቶም መዳቐስቲ ዓርከይ ኣዝዮም ጥዑማት እኳ እንተኾኑ ኣብቲ ገዛ ሽሻ ስለ ዝሰሓብን ብዙሕ ጫውጫውታ ስለ ዝነበረን ግን ምስ ባህርያተይ ዝኸይድ ብዘይምንባሩ ሕጉስ ኣይነበርኩን እዋን ድቃስ ለይቲ ሰዓት 4 ወጋሕታ እዩ እዋን ቁርሲ ኣብ ኣዲስ ኣበባ ከዓ ሰዓት 2 ሰዓት 3 ከባቢ ድሕሪ ቀትሪ እዩ ኣብታ ገዛ ካብቶም 4 ሓደ እኳ ንስራሕ ዝወፍር ብዘይምንባሩ ኣዝየ እናተደነቕኩ ከዓ ንዓርከይ ጉዳይ ስራሕ ኣብ ኣዲስ ኣበባ ከመይ ምዃኑ ሓተትክዎ ዓርከይ ፍሽኽ እናበለ ቀዳማይ ቀዳማይ መንግስቲ ኢትዮጵያ ንኤርትራውያን ስደተኛታት ናይ ስራሕ ፍቓድ ኣይህብን እዩ ካልኣይ ኣብዚ ዓዲ ከም ኣሳሳይ ወይ ዝኾነ ትሑት ስራሕ እተተቆፂርካ ደመዙ ኣዝዩ ትሑት ብምዃኑ እንተዘይሰራሕካ እዩ ዝሓይሽ በለኒ እሞ ብኸመይ ድኣ ክንናበር ኢለ ኣስዒበ ምስሓተትክዎ ወይ ብሓዋላ ወይ ብልምና ኣብ ደገ መቕረብ እንተለውካ ይሕውሉልካ እንተዘይኮነ ምስቶም ዝሕወሎም ተፀጊዕካ ትልምን በለኒ ክልቲኤን ኣነ ክቕበለን ዘይክእል ዓይነት ኣማራፂታት እየን እቲ መልሲ ስለዘይተዋሕጠለይ ግን ምሽ ተደሚርና ኢና ተባሂሉ ስለምንታይ ደኣ ኣብዚ ሃገር ክንሰርሕ ዘይፍቀደና ኢለ ብምግራም ንዓርከይ ናይ መወዳእታ ሕቶ ምስ ኣቕረብኩሉ እዚኣስ ንዶክተር ኣብይ ትምልከት ሕቶ እያ ኣነ ክምልሰልካ ኣይትፀበ በለኒ እዚ ኩሉ ምስ ሰማዕኩ ነታ ከተማን ንመነባብሮ ኤርትራውያን ስደተኛታት ኣብ ኣዲስ ኣበባን ካብ ልበ ይፀላእክዎ ኣማራፂ ስለ ዘይነበረኒ ከዓ ነቶም ኣብ ደገ ዝርከቡ ኣሕዋተይ ገለን ተሰለዱለይ ኢትዮጵያ ከም ዝኣተኽዎ ሓበርክዎም ኣሕዋተይ ከይነገርክዎም ዶብ ምስካረይ ኣብ ፈለማ ኣዝዮም ተቆጢዖም እኳ እንተነበሩ ድሓር ግን ዝገብርዎ ስለ ዘይነበሮም እተን ጥሮታይ ጀመሩለይ ንዓአን እናበላዕኩ ምድቃስ ካብ ዝጅምር ገለ ሳምንታት ምስ ሓለፈ ግን ጭንቀት ክገብረለይ ጀመረ ወጊሑ ክሳብ ዝዓርብ ኣብ ገዛ ኮፍ ኢለ ምውዓለይ ምፅዋር ሰኣንክዎ ነቲ ዓዲ እውን ኣዝየ ፀላእክዎ በዚ ምኽንያት ንኣሕዋተይ ኣመና ኣሸገርክዎም ገለ ግበሩኒ እናበልኩውን ተማሕፀንክዎም ንሳቶም ግን ዝኾነ ክገብርዎ ዝኽእሉ ነገር ብዘይምንባሩ ብዙሕ ተጨነቑ ኣማሲኦ ግን ወይ ዓደይ ክምለሴ ወይ ነፍሰይ ክጥፍእ እናበልኩ ምፍካር ምስ ኣብዛሕኩ ፀገምካ ኣብ ገዛ ኮፍ ኢልካ ናይ ምውዓል እንተኮይኑ ስለምንታይ ናብ ወዲ ሓትነኻ ናብ ጁባ ወይ ካምፓላ ኸድካ ኣብ ድኳናቱ ዘይትሰርሕ ዝብል ኣመራፂ ሓሳብ ኣምፁለይ ጥራሕ ወፊረ ዝኣትወሉ ሓንጎለይ ዝቐስነሉ ይኹን እምበር ናብ ዝበልኩምን ይኸይድ ኣብ ዝብል እውን ተሰማማዕኩ ኣሕዋተይ ንወዲ ሓትነይ ምስ ሓበርዎ ከዓ ኣብ ጁባ ሰብ ከም ዘድልዮን እሙን ክኾነሉ እውን ድኳኑ ኣነ እንተሓልኽሉ ንኣሕዋተይ ነገሮም ኣሕዋተይ ግን ብዙሕ ኣይተሓገሱን ኩነታት ፀጥታ ደቡብ ሱዳን ካባይ ንላዕሊ ኣፀቢቖም ስለ ዝፈልጥዎ ኣብ ውሳነ ኣይተተባብዑን ኣነ ግን ዝፈልጦ ነገር ስለ ዘይነበረኒ ናብ ጁባ እንተዘይከድኩ እናበልኩ ዕግርግር ፈጠርኩ ፀኒሐ ንብዙሓት ምስ ኣጣየቕኩ ግን ጉዳይ ጁባ ንጎኒ ገዲፈ ሓሳበይ ኩሉ ናብ ካምፓላ ኣዋደቕክዎ ወዲ ሓትነይ እውን ዳሓርስ ኣብ ካምፓላ እውን ስራሕ ክፈጥረለይ ከም ዝኽእል ተሰማምዐ እሞ ከይወዓልኩ ከይሓደርኩ ብመንገዲ ኬንያ ኣቢለ ብስግረዶብ ናብ ካምፓላ ኣትኹ እቲ ጉዕዞ መወዳእታ እኳ እንተ ዘይነበሮ ዕድል ክገብር ብዘይማእሰርትን ከልበትበትኒ ናብ ኡጋንዳ በፂሐ ካምፓላ ኣስታት 1.6 ሚልዮን ህዝቢ ዝቕመጥዋ ኣብቲ ካብ ኣህጉር ኣፍሪቃ ዝዓበየ ቀላይ ማለት ንቐላይ ቪክቶርያ ተፀጊዓ ዝተደኮነት ናይ ኡጋንዳ ዋና ከተማ እያ ፅርግያታትን ጎደናታትን ካምፓላ ብመግዛእቲ እንግሊዝ ዝተሰርሑ ወይ ዝተሃንደሱ ብምዃኖም ኣዝዮም ፀበብቲ እዮም መካይን ካምፓላ ንፀጋማይ መስመር ሒዘን ስለ ዝዝወራ ኣብ ፈለማ ፅርግያ ክትሳገር ኣብ ድንግርግርን ኣብ ሓደጋን ዝእቱ እዩ ኣብታ ከተማ ልክዕ ከም ኣዲስ ኣበባ ናይ መጓዓዝያ ፀገማት ኣሎ ነዚ ንምቅላል መንእሰያት ካምፓላ ቦዳ ቦዳ ብዝበሃላ ትክቱ ጋቢሎም ህዝቢ የመላልሱ ቦዳ ቦዳ ንፈለማ እዋን ክትሳፈራ ብሓቂ ትብዓት ይሓትት እዩ
ኣብ ካምፓላ መዓልታዊ በዘን ቦዳ ቦዳ ዝዓይነትን ቱክቱክ ወይ ሞተር ብሽክለታታት ብዙሕ ሓደጋታት ስለ ዝፍፀም ኣማራፂ ስኢንካ እትወስዶ ዓይነት መጓዓዝያ እዩ። ኣነ እኳ ፈለማ ናብዛ ኸተማ ኣቴ ሓድሽ ሲምካር ከነውፅእ ምስ ወዳሓትነይ ምስ ተሰቐልክዋ ብፍርሂ ረድረድ ኢለ እየ። ብፍላይ ናብቲ ታውን ዝበሃል ማእከል ከተማ ካምፓላ ምስ ኣተና እሞ ክሳብ ዝመውት ብዓይነይ ኣይርእይን ብምባል ኣዒንተየ ዓሚተ። ኣዝዩ ሓደገኛ፣ ሓንቲ መኪና ትስሕተካ፣ እቲ ሓንቲ መኪና ትጉንፀካ። ብሓቂ ጉዳይ ቦዳ ቦዳ ዘይፈተነ ይፈትና ዘብል እዩ። ይኹን እምበር ካምፓላ ኣይጸላእክዋን። ኡጋንዳ ዓዲ መዓርን ጠስምን እዩ። ኣብዚ ሃገር ዝተፈላለየ ናይ ተፈጥሮ ፍሩታታት እናጸሞቕካ ምስቲ ከም ልብኻ ዝርከብ ጸባ እናሰተኻ ከይተረዳእካ ኢኻ ሚዛን ሰውነትካ ትውስኽ። ናብ ካምፓላ ምስ ኣተኹ ከይወዓልኩ ከይሓደርኩ እየ ምስ ወዳሓትነይ ስራሕ ጀሚረ። ካምፓላ ልክዕ ከም ኣዲስ ኣበባ ብድምፂ ሙዚቃ ዝተረበሸት እኳ እንተኾነት ጽምዋን ህድኣትን ንተደሊኻ ግን ንዕኡ ዝኸውን ቦታታት እውን ኣለዋ እዩ። ንኣብነት ንበይነይ ኣብ ጽምዋ ኮፍ ክብል ኣብ ዝደልየሉ ናብ ሙኞኞ ዝበሃል ዓብዪ ፓርክ ከይደ ኣብ ገምገም ቀላይ ቪክቶርያ ብህድኣት ክዕርፍ ይኽእል እየ። ምስ ዕሩኽተይ ክራኸብ እንተደሊየ ኸዓ ናብቲ ኣብ ካምፓላ ዘሎ ገሊኡ ብኤርትራውያን ዝውነን ቤት ሸሃታት ከይደ ይዘናጋዕ። ቤት መግብን መስተን ካምፓላ መብዛሕትኡ ኣብ ቃልዕ እዩ። ኩነታት ኣየሩ ኣዝዩ ሙቐት ወይ ኣዝዩ ቁሪ ብዘይምዃኑ ንኽትነብሮ ብዘይ መጠን ምቹ እዩ። ህዝቢ ኡጋንዳ ኸዓ ኣዝዩ ትሑትን ምቕልሉን እዩ። ሎሚ ከተማ ካምፓላ ምዕቆቢት ኣሽሓት ኤርትራውያን ስደተኛታት ኮይና ኣላ። ብዝሓለፍካዮ መንገዲ ኤርትራውያን ኢኻ ትርኢ። ኣብ ካምፓላ ፈለማ እቱ ምስ በልኩ ኣብ ከባቢ ካባላጋላ ዝበሃል ጫውጫውታን ዕግርግርን ዝበዝሖ ስፍራ ከይደ ምሳሕ ስለ ዝበላዕኩ ፈለማ ሰንቢደ ነይረ። ድሓር ግን ናብ ካልእ ከባቢታት ዘወር ምስ በልኩ ልበይ ተመሊሰ እየ። ሎሚ ገና መዕለበየይ ዘይፈለጥኩ ኣብ ጉዕዞ ስደት ዝነብር ስደተኛ ደኣ ይኹን እምበር ካብ ዝነበርክዎ ስለ ዘይከፋኣኒ እናሰራሕኩ ክነብር ብምኽኣለይ ብተዛማዲ ድሓን ኣለኹ ይብል። ኩነታት ሃገረይ ንምክትታል ኣብ ገዛይ ድሽ ተኺለ ንሳተላይት ቴሌቭዥን ኣሰናን ኤሪሳትን ስለ ዝከታተል ከዓ ነዚ ሓፃር ናይ ስደት ተመኩረይ ምናልባት ብመገዲ መስትያት ቤትና ኣቢላ ኣብ ኤሪሳት እንተቐረበት ብምባሌ ዝፅሕፋ ዘለኹ እሞ ኣዳላውን ኣቕራብን መስትያት ቤትና ብዙሕ እዋን ናብ ካምፓላ ይመላለስ እዩ ዝብል ዕላል ስለ ዝሰማዕኩ ባዕሉ ኣወሃሂዱ ክቐርባ ይምሕፀኖ። ስመይ ዝዓቀብኩ ስደተኛ ሓውኹሜ ካብ ካምፓላ። مستيات بيتنا مستيات بيتنا نحكي عن مثل إرتران من صبراء استفال عليه صحفات تنك أسعاص المسلطاتن كعدم محتساتن حيزا بذكار عسك برعب إننا ترى الوقت التغرب مدى بيان كوفوتي لساني من يوز عطواني هاي سجد آني عبد أحوت ملاخي أوخي بنا مسلي فتحي